ቅድሚ እቶም ደቂ ተባዕትዮ ንሰን ጎየን፣ እቲ ደኺሙ ዝመፀ ተጋዳላይ ጎየን ማይ የስትያው፣ ሻሂ የስትያው፣ ምግቢ ይህቦ፣ ማይ ሓፅቦ። ኣልማዝ ግን ኣብቲ ጎልጎል እያ ፀኒሓትና። መዓናጣ ወፂኡ። ኣነ ናይ ሰብ ንመጀመርያ ግዜ ከም ናይ እንስሳ መዓንጣ ከም ዝኾነ ኣብ ኣልማዝ ይርእዮ ኣነ። ኣልማዝሲ ብምሉእ እዩ ወፂኡ። መዓስ እዚ ጥራይ ነይሮም ደቂ ሓንቲ ኣሃዱ ቅድምን ድሕርን ኮይኖም ዝሓለፉ። ኣልጋነሽ ማንጁስ ተራር ንእሽቶ ምስ ዕድመኣ ዘይከይድ ትሓስቦ፣ ምስ ኣካላዊ ብቕዓታ ዘይከይድ ትዓጥቆ። ኣልጋነሽ ኣብ ባሪንቃዕ ማንጁስ እዋኑ ሰላሕታ ከም ሰባ ክትምርሽ ምስ ጸላኢ ገጠመት ከተብሎ ኣላሽ። ማና ከመይ ኣለኹም መቐድም? ጽቡቕ፣ ብጣዕሚ። ቋዕ ብዛ ኣከብክና። ናይ ጓል ሰገድ ክቕጽል እንተ ኮይኑ፣ ምናልባት እሳ እቲ ገፊሕ ወዲ ሁሩጅ ገሊጽዎ እዩ። ኣብተን ፍሉይ ፍሉይ እየ ክገልጻኒ። ኣነ እንዳ ሓደ ወዲ ሁሩጅ ኣቦ እዩ። እሱ እዩ ኣልዩኒ። ካብ ተራ ክሳብ መራሕ ሓይሊ ምስኡ እየ ነይረ። ካብ መራሕ ሓይሊ ናብታ እንዳ ክልተ ኣነ ኸይደ። ጓል ሰገድ ሽዑ እውን እግሪ እግረይ ናብታ እንዳ ክልተ ሓንቲ ሓይሊ ወፀት ነይራ፣ ንዓ ከነቕውም ኢና ኸይድና። ኣረ፣ ንዓ ከነቕውም ኢና ኸይድና። ኣነ ናብኡ ኸይደ፣ ናብታ ማእከልነት ሓይሊ፣ እተን ኣሃዱ ከዓ ኩለን መፅየን። ካብ ነፍሲ ወከፍ ጋንታ፣ ካብ እንዳ ሰለስተ፣ ካብ እንዳ ሓደ፣ ኣነ ካብታ ጋንታ፣ ካብታ እንዳ ሓደ መበል 45 ዓቕሚ ሰብ ከድና። ካብታ እንዳ ሰለስተ 44 ሰብ። ካብታ እንዳ ክልተ እንተላይ ካብተን እንዳ ሓደ ድመጻ፣ እንዳ ክልተ ድመጻ ከዓ ኣዋፂኣ እታ ሓንቲ ጋንታ ቆይማ 38 ዓቕሚ ሰብ። እዚ ነይሩ እቲ ዓቕሚ ሰብ ናይቲ ኣሃዱ። ጓል ሰገድ ሓንቲ ካብኦም እያ። ሕጂ ጓል ሰገድ እቲ ኩነታታ ዝኾነ ሰብ ይፈልጥ ኣይነበረን። ኣነ ግን ተራእየኒ ንወዲ ኣልመደ ሓተዮ። ወዲ ኣልመደ ጓል ሰገድ ክትነግር ኣይደለየትን እምበር እቲ ነብሳ ጥንስቲ እያ ትመስል ዘላ ኢለዮ። ከይትዛረብ ትም በል። ንወዲ ብርሃነ ገለ ኢላቶ እያ ምስለኒ፣ ንሳ ትፈልጦ። ከይትነግሮም ነብሰይ ከጥፍእ እየ ኢላቶ ነይራ ምስለኒ። ድሓር ከም ዝሰማዕክዎ እዩ እዚ። ሕጂ ትም ኢልና ኸይድና፣ 5 ወርሒ ከባቢ እዩ። ሕጂ ውግእ ናይ እምባህራ ከቢድ እዩ። ጸድፊ እዩ፣ ሓጸልጸል እዩ፣ ረጋሕ እዩ። ኣብ ኩሉ እናተገላበጠት ምስ ሰብኣያ ነቲ ኩነታት ዓይማቶ። ሕጂ ሽዑ፣ ሽዓ ዝጸሓፍኳ ኣብ ኖትቡክ ኣላ፣ ዘይምስዋእ ሕርቃን መስዋእቲ፣ ሕቡእ ጉድ ጓል ሰገድ፣ ባዕላ ትፈልጦ ውሽጣዊ ሕበጥ። እዚኣ ኣብታ ሽዓ መዝጊበያ፣ እታ ኩነታታ ምስ ረኣኽዋ፣ ሽዓ መዝጊበያ። ኣስተብሂልክላ ዶ? እወ። ሕጂ ከምዚኣ ገይረ መዝጊበያ፣ ብጸገም ናፍቖት መስዋእቲ፣ ባዕላ ትፈልጦ ውሽጣዊ ሕበጥ፣ ሓቢኣ ዘይክወል ከዊላ ን7 ወርሒ፣ ሸሞንተ እየ ድብሎ ኣነ እኳ፣ 7 8 ወርሒ እየ ድብሎ ኣነ። ኣዋርሕ ከቢድ ውግእ፣ ኣብ ከቢድ ዓቐብ ቁልቁል፣ ሸታሕታሕ፣ ሸታሕትሖ፣ ኣጻድፍ ከይተፈልጠት፣ ዝኾነ ከይጠርጠራ ዓቂባቶ። ሓቢኣ ኣብ ከቢድ ውግእ፣ ኣብ ከቢድ ዓቐበ ቁልቁል ተጸሚዳ፣ ምስ ብጾታ ልዕሊ ብጾታ ኮይና፣ ሓጸልጸል እናበለት ዘይክወል ከዊላ ዝኸደት ጓል ኣንስተይቲ ካብተን ኣለና ዝብላ ምኩሓት ተዋጋእቲ ሓንቲ እያ። ጥንሲ ከም ነውሪ ወሲዳ ዘይነውሪ ክነሱ፣ ኣብ ግዜ ኣብ እዋን ከም ነውሪ ተቖጺሩ፣ ብጾታ ከይፈለጡ ካልኣይ ርእሳ ክትጠፍእ ወሲና። መስዋእቲ ወጽያ ኣይኮነላን። እዚኣ ሓጻር እያ። እምበር 11 ገጽ እዚ ናታ እዩ። 11 ገጽ ጽሒፈላ ኣለኹ። ምናልባት ኣብቲ ጠቓላሊ ብዙሕ እዩ ትኽሳየ። ሕጂ ኣብ ኩሉ ጓል ሰገድ ምስ ሕሙም ከብዳ ኣይትሓድርን እያ። ገለ ሕማቕ ተሪኣ ትነቓቐፍ እያ። ገለ ንበይኑ ክትረኽቦ ተደልያ ከዓ በይኑ ረኺባ እያ ትኣሊ። ሓያል እያ። ኣብቲ ማሕበራዊ ህይወት ብልጽቲ። ደቂ ኣንስትዮና እኮ ጽላል እየን፣ ዳስ እየን፣ ብርሃን እየን ከዓ። ደቂ ኣንስትዮና እዚአን ኣብቲ ማሕበራዊ ህይወት ንሳተን እየን። ኣብ ውግእ ዕልል እናበላ ኣትዋ፣ የማን ጸጋም እናተገላበጣ ከዓ ምስ ሰበን ዋግኣ፣ ወዲ ፍሩጅ ዝያዳ ፈልጦ ኩሉ፣ ወዲ ፍሩጅ ዝያዳ ርድኦ። ሻድሻ ወራር ደቂ ኣንስትዮ ሒዙ እዩ ንጸላኢ ኮፍ ኣቢልዎ፣ ንጸላኢ ደው ኣቢልዎ ምስ ሰቡ። ውሑዳት ደቂ ኣንስትዮ ሒዙ እዩ ነቲ ውግእ ናይ ክስቶ ባዕሉ ኣሎ፣ ባዕሉ እዩ ዝኸዶ ነይሩ። እሱ እዩ ኮፍ ኣቢልዎ ነቲ ኩነታት ጸላኢ፣ እሱ እዩ ኣርጊእዎ ምስ ሰቡ። ሕጂ ደቂ ኣንስትዮና ሓያላት እየን፣ ንፉዓት እየን፣ ተባዓት እየን ከኣኒ። ክምህ ከኣ ይብላን እየን። ትፈርሕ ጓል ኣንስተይቲ ከኣ ርእየ ኣይፈልጥን እየ ኣነ። ትሃድም ጓል ኣንስተይቲ ርእየ ኣይፈልጥን እየ። ዋላ ኣሎ፣ ኣለዉ እኮ ሕጂ ምሳና እቲ ውግእ ውዕሉ ተባዓት እናልካዮም ለይቲ ቀትሪ ገዲፎምኻ ዝኸዱ እኮ ነይሮምና እዮም። ኣዝዮም ሓያላት እዮም፣ ምኩሓት እዮም። እቲ ውግእ ውዕሉ ምሸት ገዲፎምና ከዱ። እዚ እኮ የጋጥም ነይሩ። ጓል ኣንስተይቲ ግን ኣነ ከምኡ ይረኣኹን። ብልጽቲ እያ፣ ጓል ኣንስተይቲ ብልጽቲ እያ። ኩለን ዘን ኣብዚ ዘለዋ ሉል እየን። በጃ ድሙቕ ጣቓዒት በጃኹም። በጃ ዝሓልፋ ኣብ ኩሉ ኣብቲ ማሕበራዊ ህይወት እሳተን እየን። ኣብቲ ጸጋታት፣ ሙቐት ናይቲ ኣሃዱ እሰን እየን። ብኹሉ እየን ምልኩዓት፣ ጽባቐ ኣለወን። ሕጂ ምስ ከምዚ ደቂ ኣንስትዮና ሓያላት እየን። ምናልባት ኣብታ መወዳእታ ናይ ጓል ሰገድ፣ ጓል ሰገድ መጠቓለሊ ናይዚ 11 ገጽ እዩ። ጓል ሰገድ ናብ እንዳ ሓራሳት 17 ከይዳ ድምጺ ክትሰምዕ ኣይደለየትን። ጓል ሰገድ ካብ ጠኒሳ ከይዳ ምስ ዕሸላ ተሰዊኣ መሪጻ። ጓል ሰገድ ጠኒስካ ምኻድ ከም ምኽዋል ስለ ትርድኦ ኣይመረጸቶን። ጓል ሰገድ ደፋር ተባዕ ብምዃና ጥንሲ ከም መሕብኢ ኣይተጠቐመትሉን። ምኽንያቱ መስዋእቲ እያ መሪጻ። ጓል ሰገድ ትደልዮ ዝጠመተቶ ኣጋጣሚ በይኑ፣ ጓል ሰገድ ትደልዮን ዝገጠማን በበይኑ ኮይኑዋ። ጓል ሰገድ ነብሳን ዕሸላን ለኪማ መስዋእቲ መሪጻ። ጓል ሰገድ ጠኒሳ ዘይኮነስ ጓል ሰገድ ተሰዊኣ ምስ ዕሸላ ናፊቓ መሪጻ። ምቕናይ ምጽናሕ እውን እንተኽኢላቶ የቐንየለይ የድልያ ነይሩ። ምኽንያቱ ካብቲ ውግእ ምስ ወጸት ቆልዓ ምስ ረኣየት የቐንየለይ ክትብል ይግብኣ ነይሩ ኢላ ትኸውን ኣላ ባዕላ። ጓል ሰገድ ዕድል መስዋእቲ ኣየጋጠማን። ጓል ሰገድ ሕልሚ መስዋእቲ ሓቒፋ ንመስዋእቲ ብሕልሚ ሪኣቶ። ጓል ሰገድ መስዋእቲ ኣይኮነላን ኣይቀረባን ኣብ ውሽጢ ጽዑቕ ውግእ። ጓል ሰገድ ክትነብሪ ኢኺ ዝበላ ነብሲ ጸኒሓ። ጓል ሰገድ ምህላዋ ጓል ስዉእ ክትሓቁፍ በቒዓ። ወዲ ብርሃነ ስዉእ ነባሪ ህያው ኮይኑ፣ ኮይኑ ሓድጊ ገዲፉ። ጓል ሰገድ ድርብ ሰከም በቲ ኣብ ከብዳ ዕሸል በቲ 350 ጥይት ተሸኪማ ነዚ ሓጸልጸል እናለት እቲ ኩሉ ናይ እምባህራ ሓሊፋቶ። ኣዝዩ ከቢድ ውግእ ከየዕረፍና 21 መዓልቲ ከም ሓንቲ መዓልቲ። የማን እዚ 18 ተሓቢኡ ቀንዩ ብኡ ኲናት ጀሚሩ። ካብ ትክሰ ናብኡ ኢና ከድና። እታ ሓይልና ሽዑ እያ ንመጀመርያ ቆይማ። ቆይማ ኣብቲ ውግእ እያ ተፋሊጣ። ኣብቲ ውግእ ተፋሊጣ፣ ኣብቲ ውግእ ከዓኒ ኩሉ ክራገጽ ዘድልየ ኣራጊጽና፣ ተኣሃዱ ውሁድ ሓደ ሰብ፣ ከም ሓደ ሰብ ኮይኑ። ስለዚ ጓል ሰገድ ካብተን ንፉዓት ምኩሓት ኣለና ዝብላ፣ ክገብራ ዝኽእላ፣ ብኩሉ ተገላቢጠን ዝሰርሓ እያ። ኩለን ዘን ኣብዚ ዘለዋ እውን የማን ጸጋም ምስኣ ዝጎያ እየን። ኣነ ከም እምነት ሓደ ተባዕ ጎዩ ድፋዕ ቦምባ ክስንዱ ይኽእል እዩ። ነታ ድፋዕ ክኣልያ ይኽእል እዩ። የማን ጸጋም ተደይ ስዒብዎ ትርጉም የብሉን። ናቱ መንፍዓት ትርጉም የብሉን። እቲ የማን ጸጋም እዩ ዝሰርሕ። ሕጂ ቃልስና ኸኣ እሱ እዩ። ጥምረትና እሱ እዩ። ህይወትና እታ ተኸባቢርካ ምንባር ኣይነዓቕናየንን ኣይነዓቐናን። ተሓብሓቢና ኩላና ተፋቒርና ኢና ኸድና። ሓደ ክልተ ገለ ውሑዳት ደቂ ኣንስትዮ ዲኣምኑ ዲየኽብሩ ኣለዉ። ጓል ኣንስተይቲ ክብርቲ እያ፣ ጸጋ እያ ኸዓ። ከምቲ ዓንተ ወደልኳ ፍቕሪ እየን ኩለን። ክትገልጸንሲ ኣዝዩ ከቢድ እዩ ብኹሉ መንገዲ። ሕጂ እተን ስውኣት ንፉዓት ብሓያል ኒሕ ወኒ እየን ትሰውኡ። እተን ህልዋት ከዓኒ ንዕኡ ነኺሰን ኣረጋጊጸን ንቕድሚት እናሰጉማ እየን። እዚ ሕጂ ንሪኦ ዘለና፣ እዚ ሕጂ ኮፍ ኢልና ንዛረበሉ ዘለና በፂሕናዮ ዘለና። ስለ ጸጋ ናይ ኩሉ ስራሕ እየን ደቂ ኣንስትዮ ኣነ የመስግን እየ። ሓያለት እየን ብጣዕሚ። ከዓ ናይ ጓል ሰገድ ከዓ ፍሉይ ብፍሉይ እዚ ክብሎ ዝፀናሕኩን ኣብ ትብዓታ ኣብ ዝተረኣያ ከምቲ ክትከዶ ትኽእል ናይ ምኻድ ተኽእሎታታ ኣዝያ ሓያል እያ። የቐንየለይ። ፍረት ግርኣያ ማንዲብል እየ ትፅዋዕ። ኣነ እኳ ምናልባት ኣብዚ ዘለዋ ብሓንሳብ እንዲና፣ ነዊሕ ጉዕዞስ ብሓንሳብ ኢና ተጓዒዝና። ሕጂ ተጓዒዝና ደይኮነ ዋላ እዚ ትማል ናፋ ድኸድናሉ እውን ሓደ ስድራ ስለ ዝኾንና፣ ከምታ ወዲ ፍርጅ ትበል ስድራ ኢና። ሓንቲ ተኣምር ኣላ ግን ኩሉ ግዜ ናይ ደቂ ኣንስትዮ ኣብ ኣእምሮይ ትመላለሰኒ። ትክሰ ኩሉ ግዜ ኣብ መንጎ ጎቦ ተኸበ ስለ ዝኾነ፣ እሞ ከዓ ምስ ጸላኢ ተቐራረብና ስለ ዝኾንና፣ ማይ ወፂእካ ነዛ ንኽሰትያ ከተምፅእ ኣዝዩ ሽግር ዝነበሮ ቦታ እዩ። እታ ማይ ሓንቲ ድርካባ እውን ብሞርታርን ብደሽኳን እንዳተሰነኻ ኢኻ። ልክዕ ክትብገስ ከለኻ ብደሽኳን ብሞርታርን ኢኻ ትስነ፣ ክትምለስ ከለኻ ከምኡ ወይ ጀሪካን ወይ ሰብ ወይ ኣድግኻ ወይ ገለስ ተኣሽሙ ኮይኑ ኣሎ። ኣብዚ ቦታ እዚ ብዙሓት ኣለዉ፣ ዝያዳ በዓል በረኸት፣ በዓል ወደባይ፣ ኩሎም እዞም ኣብዚ ዘለዉ ገልፅዎ። ግን ኣብ ትክሰ በዛ መስተይ ናይ እዛ ስቃጥላ ናይ ጸላኢ ብኣ ድኾና ማየን ንሓደ ሰብ ንሙሉእ መዓልቲ ትዕደላ። ሙሉእ መዓልቲ ተደሊኻ ስተያ፣ ተደሊኻ ብኣያ ሓንቲ ሰብ ኣብ ቅድሚ ኩሎም እየ ዝዛረብ ዘሎ። ምክንያቱ ጀሪካን ብፍላይ በዓል ኩባንያ ከለና ከዓኒ ብድሮ ኸድካ ኣብኡ ውዒልካ ጨቐቕ ኢልካ መሊእካ መሊስካ ምሸት ነጀው ቀሪብካ ኢኻ ትኣትዎ። እቲ ዝገርመኒ ዳርጋ ዝበዝሓ ባዕለን ክምስክራ ክእላንን ኣብ ዓመት ሙሉእ ካብ ኣርባዕተ ግዜ ክወፃ ርኢ ኣይረኣኽዎኒ። ምስክር እየ ዘለኹ። ካብ ኣርባዕተ ግዜ ካብቲ ድፋዕ ወፂአን ክሕፀባ ድኸዳ ኣይረኣኽዎኒ። እንታይ እዩ ነይሩ እቲ ምስጢር? ክሳብ ሕጂ ነዚኣ ክፈትሓ ኣይከኣልኩም። ምክንያቱ ኣብዚስ ሕጂ ክሪኦ ከለኹስ፣ ዋ፣ ምስ ባህርያዊ ናይ ተፈጥሮ ናይ ፅግያት ኩነታትሲ ነፍሲ ወከፍ ጓል ኣንስተይቲ ንፅፈታን ንገለመልታትን ገለ ኩሉ ግዜ ተኣሽሙ ኣሎ። እዘን ደቂ ኣንስትዮ እዚአን ትርእየን ዘለኺ ግን ነዚ ጨረን እየን ኣብዚ መፅአን። እሞ ምስኡ ኸ በዓል ሃንደሳሲ እዘን 11 ተሰዊኣን ንብላ ዝነበርን ኣብቲ ቦታቲ፣ ኣብቲ ሃሩርቲ ስረ ለቢሳቶ ዝነበረ ቴንዳ እዩ። ኣዝያ ገጃፍ ስለ ዝኾነት እቲ ካልእ ሚላኖ ዝመፅእ ስለ ዝነበረ ስለ ዘይኣኽላ ቴንዳ እዩ ነይሩ። ኣብቲ ቦታቲ ምስኡ ከመይ ገይረን ጓዕዛ ነይረን? እንድዒ ዝያዳ ኣብ ቅድሜኺ ስለ ዘላ ጓል ሰገድ እንታይ እዩ ከመይ ኢልክን ሓሊፍክንኦ? ተገልቢጠ እየ ከዓ ንክሓተን ተኣሽሙ ትኾን ዘለኹ። ዋላ ምሳይ ከለዋሲ ተገልቢጠ እየ ክሓተን ዝደሊ ዘለኹ ማለት እዩ። ኣብዚ ቦታ እዚ ከዓ ሕሰብዮ፣ እዚ ኩሉ ከምኡ ሽግሩ እንዳሃለወ ከዓ ሕሉፍ ሓሊፍና ድጨነወ ካብ ሬሳ ፍሒርና ብፍራዛን ብገለመለን ደምፃእናዮ ጃኬት እንዳደለኻ ኢኻ፣ ኣቐዲምካ ዝቐበርካዮም ከይጨንውኻ ተኣሽሙ ካብኡ ውፂእኻ ካብቲ ሬሳ ጃኬት ተምፅእ፣ ጃኬት ኣምፂእኻ ተኣልኮ ብሓሙኽሽቲ ዶ ብገለመለ ጌርካ ኣሊኽካ። ምክንያቱ እቲ ቦታ ንባዕሉ በልዖ እዩ ነቲ ክዳን፣ ነንቱ ነብስኻሲ ነቲ ክዳን በሊዕዎስ ጥራሕካ ብቆርበትካ ኢኻ ትኸይድ ዘለኻ ማለት እዩ። እዚ እየን ዝሰፍያልና፣ ኩለን እዘን ኣብዚ ዘለዋ ተሰሪዐን ዘለዋ ትርእየን ዘለኺ፣ ነዚ እንዳጨነወ ሰፍያልና። ግደፍዮ እቲ ናይ ውግእ እንዳተፋጠጥ ማለት ሲ ዓይንኻ ሰም ከይበለ ተፋጢጥካ ምርኣይ ማለት እዩ። ኣብኡ እያ እቲ ከተዘንትዎ ዝፀንሐት ጓል ሰገድ። ቡምባ ስንድወልካ ጸላኢ፣ ሕሉፍ ሓሊፍናስ ቃጥላ ስንድወልካ፣ ስዋ ንስንድወለን ገለ ንገብር። ከምኡ እዩ። ብዘረባታት ትዘራረብ፣ ከም ስርዓት ምምልላስ ዘረባ ነይሩ። ወተኽልያ ንጓል ሚዒተ ደኣ ኣይትሰዳ እንዲኻ ንምግብና ኢለን ከይተረፋ ዝዛረባ እተን ኣምሓራ። ምሳና እየን፣ ብሓንሳብ ኢና እየ ዝብለኪ ዘለኹ። ኮታሲ ዳርጋ ምስአን እውን ሓደ ስድራ ኮይንና ኢና። ሕጂ እወ፣ ሕጂ እዞም ተምሃሮ ከይፈልጥኦ ክእላ እንድየን፣ ቅርበት ምስ ጸላኢ ከመይ ድዩ ነይሩ ገለ ክብላ ስለ ዝኽእላስ ኣሕጽር ኣቢልካ እስከ ግለጽ። ከመይ ዘረባን ገለን ትቋላለጉ ትሰማምዑ? ጽቡቕ። ሕጂ መጀመርታ እታ እንዳ ተፋጠጥ ትበሃል ሓውሲ ከምዚ መንጉዳ ክውን ኢላ እያ ንእሽተይ። ካብ እቲ ዝበረኸ ላዕለዋይ ብራኸ ናይ ሳልፈር ከምዚ ኢላ ወሪዳሲ፣ ሽዕኡ እንዳ ሓሙሽተ መጺኣ ንታሕቲ ወሪዳ፣ ለጥላጥ ጎልጎል ኣሎ፣ ከምዚኣ ዝበለት እያ፣ ኩምር ዝበለት። ሕጂ ፊት ንፊት ኢኻ። ናቶም ቁሩብ ኩምር ዝበለት፣ ንሕና ከኣ ቁሩብ ኩምር ዝበለት። ኣብዛ ማእከል ከኣ ንእሽተይ ካብዚኣስ ኩነጀዛ ዘለኽያ ትኾን ከኣ ታሽሙ ለማጽ ኣላታ፣ ጉልጉል ዝበለት ኣላታ። ሕጂ እሰን ኣብ ዘለዋ እታ ርሕቀት ደኣ ካብዚኣ ናብታ ኣንጎላ እያ። ካብዚኣ ናብታ ኣንጎላ እያ፣ ናብዚኣ ዝብለኪ ዘለኹ እያ እታ ርሕቀት። ናይ 32 ሜትሮ ድያ 20 ገለን ሜትሮ፣ 29 ሜትሮ እያ። ዝያዳ ወዲ ፍሩጅ ዝክራ እንተኾይኑ እቲ ብሜትሮ ኣቢላ እያ፣ ቀረባ እያ። ኣዝያ ቀረባ እያ። ካብኣ ንላዕሊ ከኣኒ እንዳ ሓሙሽተ ከኣኒ ካብኣ ዝቐረበት እያ ነይራ። ስለ ዘልገስናየን እምበሪ ዝያዳ በዓል በረኸት ገለመለ ክምልኡለ እዮም። እታ ዝቐረበት እያ። ኣብዚአን ከኣ ሰን ተኣሽሙ ትኾና ዘለዋ ሕሰብዮ። በቲ ሞርታር እንዳሃረመካ፣ ደሽኳ ምሳኻ ኣሎ። ሙሉእ መዓልቲ፣ ለይትን መዓልትን ዓመት ሙሉእ ከም ሓንቲ መዓልቲ። ኣጋጣሚ ኣልጋነሽ ኣባሪንቃዕ ነዛ ጉዳይ እዚኣ ኣብ ትገልጽ ደርፋ ከይተረፈስ ዓመት መመላእታ ኣብ ቆዮቓ ትብል ደርፊ ከይተረፈት እያ ነይራትና። ሰብ ብብኽያትን ብገለን ተኣሽሙ ዝኾነት። ሓቂ መስኪሮም እዮም ድፋዓትካ ገለ እንዳለት ዝደረፈታ ነይራ። ሕጂ ቆዮቓ እዩ፣ ዓመት ሙሉእ ቆዮቓ፣ ናይ ተኹሲ ቆዮቓ። እቲ ጠያይትስ ከምዚ ኢሉ ካብቲ ኣፍ ሻምብቆ ናይ ጸላእስ ናብቲ ንሕና ዘለናዮ ድፋዕ ከይተፈናተተ ወይ ድማ ከየቋረጸ እቲ ሓባሪ ከምዚ ኢሉ መጽኡ እሞ ልክዕ ከምዚ ናይ ኣብ እዋን ሓድሽ ዓመት መብራህትታት ንዝርግሖ ልክዕ ከምኡ እዩ ዝዝርጋሕ ኣብቲ ግዜ። ልክዕ ከምኡ እዩ ዝዝርጋሕ። ሕጂ ኣብዚአን ዝነብራ ነይረን። ብፍላይ ከኣ ኣነ ደጋግማ ኣለኹ። እዚ ኩናት ኩናት እዩ። ኩናት ምድርባይ እዩ። እቲ ኣልዒላቶ ነይራ ጓል ሰገድ፣ ናይ ብሓቂ እያ መሲጣትኒ እታ ዘረባ። ኣብቲ ማሕበራዊ ህይወት ዝነበርኦ፣ ብፍላይ ከኣኒ ምስቲ ናይ ተፈጥሮ ሽግራት ግን ከመይ ገይረን ይሰግርኦ ነይረን? ብኸመይ ይሰግርኦ ነይረን? እዋግኣ ምሳና፣ ይድብድባ ምሳና፣ ዕንጨይቲ ስከማ፣ እምኒ ስከማ። ሕሉፍ ሓሊፈን ንሕና ቁሩብ ናይ ሓንቲ ሰዓት ዕረፍቲ ተላትካ እንተዕረፍካ፣ እሰን ግን ኣብ ምስፋይን ኣብ ምግብናና ከጸባብቓልካን ከኣ ከዳ መሊሰን። ዋ። እዚአን ደኣ እቲ ኣብ ስንክሳር ተጻሒፉ ዘሎ ትእምርቲ እሱ እውን ምናልባት ቁሩብ ደፊርካ ከይትብሉኒ እምበር እሱ እውን ኣይወዳደርን እዩ ብናተይ። ኣነ ብዝፈልጠን ማለት እዩ። ካብታ ቅድሜኺ ዘላ ጓል ሰገድ ጀሚርኪ እዘን ኣብዚ ዘለዋ ኩለን ነፍሲ ወከፈን ኩለን ተትርእየን ጎደሎ ገለ ኣካል ገሊአን ርብዒ ካብ ነብሰን ደየለ ገሊአን ኣብቲ ቦታ እቲ ገሊአን ርብዒ ነብሰን ደየለ እዩ። ኩለን ዘይተጀልዳ ኣለዋን እንድየን ግን ርብዒ ነብሰን ደየለ ኣለዋ ከዓ። ትሕልና ትሓቦ ገለ ኣሎ። ሕጂ እሱ እዩ እቲ ዘጓዕዝ ዝነበረ። ሕጂ ንደቂ ኣንስትዮ ብሕፍኒ ንፍቂ ምዕሮ ኢልካ መምዘኒ ክትገብረለን እንድሕር ሃቂንካ የለን እቲ ሚዛን። ኣይትረኽብዮን ኢኺ። ብምንም ተኣምር ኣይትረኽብዮን ኢኺ። ኣብ ሳይንስ የለን። ተኣምራታዊ እዩ፣ ትንግርቲ እዩ፣ ስንክሳር እዩ። ስለዚ ኣነ ኣብዚ ኸለን ምኽንያት ነዊሕ እዩ ዝግለጽ፣ መዓት ኣሎ። ነብሲ ወከፈን ምገለጽናየን። ተኣምራታውያን እዘን ኣብዚ ዘለዋ። ጽቡቕ ኣለኻ። ከምቲ ዝበልካዮ ብንእሽተይ ታኒካታ ዝነኣሰት ናይ ሳልሳ ዓይነት ብኸምኡ ዝቕዳሓሉ ዝነበረ ማይ ጓል ኣንስተይቲ ኣብቲ ንቡር ህይወት ዝያዳ ኩሉ ፅርየት ትደሊ፣ ምሕፃብ ትደሊ፣ ዕርፍቲ ትደሊ፣ ድቃስ ትደሊ። ምኽንያቱ ጠቒሳቶ እውን ነይራ፣ ኣብ ሸቐልቀልን ሃለኽለኽን ስለ ዝነበራ ፀባ ጡብ እውን ከም ልቡ ኣይመልእን ነይሩ። ጭንቀት ተልዩ እኳ ስትረስ ዝብሎ እንተለካ ፀባ ጡብ ወላ ሕጂ እውን ኣይወርድን እዩ። ከይተጨነቕካ ከም ሕጉስ ከተጥብዎ ኣለካ እዩ ዝብል። ኣብ ሰውራ ግን ከምኡ ዓይነት ህይወት ኣይነበረን። ሕጂ እታ ማይ ውሑድ እዩ ነይሩ፣ ብንእሽተይ ታኒካ ዝቕዳሕ ትብልሲ ዝያዳ ኩሉ እዋን ማይ ይደልያ፣ ፅሬት ደልያ፣ ሳሙና ደልያ፣ ቅያር ክዳውንቲ ትደሊ ጓል ኣንስተይቲ። ኣብ ሰውራ ግን እዚ ከም ዘይናተን ሪአኖ። እታ ፅብቕቲ ከም ዘይናተን ሪአኖ። ምስቲ ዘሎ ህሉ ኩነታት ተዋሂደን ይኸዳ ነይረን። ኩሉ እቲ ርእይቶኻ ብጣዕሚ ነመስግነካ ማንዲብል፣ የቐንየልና። Thank you, thank you። ኣነ ቀኒየለይ እምበር። ሳያ ገብረ ሚካኤል ዋርኻ እዩ ዛጓይ። ብዝኾነ እዚ ክግለጽ ዝጸንሐ ብጣዕሚ ንክትዛረበሉ ደስደምም እንድዩ። ምኽንያቱ ካብ ግዜ ናብ ግዜ፣ ካብ ግዜ ናብ ግዜ ኣነ ንቦጦሎና ሓደ 58፣ ብርጌድ 58 ክትቆም ከላ ኣብ ማይ ኣሕመድ ካብ 78 እየ ዝፈልጣ። እዚ ጓል ሰገድ ክትገልጾ ዝጸንሐት ምስ ምብዛሕ ደቂ ኣንስትዮ እዩ። ኣብ 58 ሓደ ግን ዝገርመኪ ቆይምና ትኽ ኢልና ቦጦሎና ሓደ ኩሉ ግዜ ኣብ ላይን ኣጋጣሚታት ድዩ እንታይ እዩ ናይ ውጉእ ቦታሲ ናይ ብሓቂ እዩ ዝኾነላ። ትኽ ኢልና ንሕና 58 ማይ ኣሕመድ ቆይምና ትኽ ኢልና ዓዲ ቀይሕ ቆሓይቶ ኢና ኣጥቂዕና። እዚኣ ኢሳያስ ፍላንሳ መራሕ ብርጌድ፣ ኣዛዚ ቦጦሎና ከዓ ኣሕመድ ፍሩጅ። ኣብ ሓይሊ ክልተ ዋልድ ነይረን። ኣነ ዝዝክረን ንኣብነት ናይ ሓይልና ሓይሊ 13 ሳህሉን ዓፍየትን ኣብ ካልእ ቦጦሎና ኣብ ካልእ ሓይሊ ከዓ ነይረን ክኾና። ልክዕ ሰዓት 4 መግለፂ ተገይሩ ኣብ መዓርዳ ኣብ ዓዲ ኻንታ ኣብ መዓርዳ ማይ ዝጀመረና ናይ ሰለስተ መዓልቲ ለይትን መዓልትን እንዳተሃረምና ንቆሓይቶ ደይብናያ። ናይ ሽዑ ዝነበረ ብረት ምዕቡል ኣይኮነን፣ ከምቲ ድሓር ናይ በዓል ሶቪየት ዝመፀ። M14 ናቶ ሴማኖቭ ገለ እዩ። ማይ ምስ ሃረሞ ከዓ ምስ PRC ደው ኢሉ። ደይብና፣ መራሕቲ እማ ደይቦምና ክንወርድ ግን ኣይከኣልናን። ኣብ ሳልሳይ መዓልትና ሰለስተ መዓልትን ለይትን ኣብዚ እዘን ደቂ ኣንስትዮ እዚአን ምሳና ማይ ተሃሪመን ፀገማተን ኩሉ ድሕሪኡ ዓዲ ቀይሕ ወይ ዛ ዕደ ኣይትብላዕ ኣይትስተ ተደሪፉላ ኣዝሊቕና ማለት እዩ። ኣብ ሓዋፆ ኮፍ ኢልና ከለና ከዓ ገለ ገለ ቀቅድሚ እዛ ናይ ካምቦድያ ኣካላት ተመዲበናና ከም በዓል ኣስቴር ጓል መምህር፣ ከም በዓል ጓል ነጋ፣ ብፍላይ ከዓ ኣብ ደቡብ ዝነበራ ደቂ ኣምሓራን ከባቢኣን ኩሉ በዓል ደገራ፣ ደገራ ሊቤ፣ ደገራ መሬቶ፣ ኣኽሩር፣ ማይ ሓራሳ ዝነበራ ደቂ ኣንስትዮ እንዳ ኣለያና፣ እንዳ ሰንከታ፣ እንዳ ለወሳ፣ እንዳ ደረፋ ምሳና ኣዝሊቐን። ብፍላይ ብርጌድ 58 ከዓ ደቂ ኣምሓራ ማለሻ ዝነበራ ደቂ ኣንስትዮ ኩለን እዘን ሕጂ ዘለዋ ተመዲበናና ኮይኑ ምዝላቕ ኣብ እንዳ ህበይ ዝበሃል ዝባን ዝግብ ካብተን ክልተ ዋልድ ናህና ፖለቲካ እናተምሃርና ከለና ኮፍ ኢልና ከለና ንግሆ ደብዳብ ተኻይዱ ንእቶ ንእቶ ኣብ ክንዲ ንብል ዓሻ ድፍረት ፖለቲካ ነቐፂልና። ነዛ ቆልዓ በዚኣ ሃሪምዋ ጀጉላር በይን ተሰዊኣ ሳህሉ ዓፍየት ኣብ ሓይልና በይና ተሪፋ ማለት እዩ። ስለዚ እተን ኣዋልድ ከምኡ እናተመደባና ኣብ ምዝላቕ ክሳብ ምዝላቕ ኣነ ሕጂ ሓንቲ ተመደበና ሰመረ ዝብልዋ ኣላ ኣብዚ ኣብ ግዝግዛ ድሓር በይና መፂኣና ሕጂ እውን ስንክልቲ እያ እግራ ጓል መስርዕ እያ ንዓይ ማለት እዩ። ሕጂ ቦጦሎን ሓደ መፂና ከዓ ኣብ ምዝላቕ ትኽ ኢልና ናቕፋ ኣይኮናን ኣቲና ሰሜናዊ ምብራቕ ሳሕል ድሬቶ ደቂ ወድጋን ኣቲና ናይ ሰለስተ መዓልቲ ውግእ ኣካይድና ናብ እዚ ሕጂ ፊደል ፐ ዝበሃል ዘሎ ፅርግያ ንቦጦሎና ሓደ ተዋሂብዋ። ፅርግያ መጀመርያ ናቕፋ ምዝላቕ ዝቋሓተት ቦጦሎና ሓደ 58 ሓይሊ 11 ሓይሊ 13 ሓይሊ 12 እዩ። የማንናን ፀጋምናን እንዳ ክልተ ነይሮም። ኣብዚ ዋሕዲ ደቂ ኣንስትዮ ነይሩ። ግን ከምቲ ዝበለቶ ጓል ሰገድ ከዓ ምስቲ ምዝላቕ እንዳመፃ ህዝባዊ ግንባርሲ ካብ ከበሳ ምስ ተፈለየ ተዓላማይ ስኢኑ። ተዓላማይ ምኽንያቱ የለን፣ ካበይ ክዕለም? ኩሉ ክፍሊ ታዕሊምና ተዓፅዩ ነይሩ። ናተን ናይ ካምቦድያ ምምፃእ ግን ናብ ነፍሲ ወከፍ ሓይሊ ንገሊአን 11፣ ንገሊአን ሸሞንተ፣ ንገሊአን ገለ መፅአናና ናይ ብሓቂ ትብዓት ጌርና። ሳልሳይ ወራር ተወዲኡ፣ ራብዓይ ወራር ኢድ ብኢድ ንሸሞንተ መዓልቲ ተዋጊእና። ሳላ ናተን ትብዓት፣ ሳላ ናተን ሓገዝ ከዓ እቲ ዝነበረና ዋሕዲ ተተኪኡ። ሕጂ ካብቲ ሓደ ሓደ ቅያታት ንኣብነት ንሓይሊ 13 ኣብ ራብዓይ ወራር ጥሒስና እዩ ፀላኢ። ማሽንጋን ኣልዒልዋ፣ በላጣዋ ዝብለልና ሕጂ ከማን ኣሎ ኣብዚ ይባል። ተጋባጊቡ ኢድ ብኢድ ንመኖም ንህረሞ። ካልኣይ ጋንታ ስለ ዝነበረ ኣዝመራ ዝብልዋ ጓል መራሒ መስርዕ ደምሳስ ሽሙ ነይሩ። ንምስሓቅ ክኾነና ደምሳስ እንተበለት እቲ ወተሃደር ኣትዩ ስለ ዝነበረ ማነህ ደምሴ እዮም ትብል ኢልዋ። ሕጂ እታ ደምሳስ ናህና እያ፣ ንሳቶም ግን ደምሴ እዩ ሽሞም። ማነህ ደምሴ እዮም ትብል ኢልዋ ነዝመራ ማለት እዩ። ኦልሬዲ ግን ኣዝልቁ ተባሂልና ብድሕሪና ዝነበረት ጋንታ ደሽካ ኣገላጊላሃና 32 ሓይሊ ካብ እንዳ ሰለስተ መፂኣ ከዓ ተሓጋጊዛትና ማለት እዩ። ሽዑ መሊስና ናብ ቦታና ተመሊስና። እዚ ድሕሪ ራብዓይ ወራር መጥቃዕቲ ጌርና ዝሕዩ እቲ ዝመፀ ኲናት ከዓ ናይ ሻድሻይ ወራር ከዓኒ ልክዕ ቦጦሎኒ ሓደ 58 ኣብታ ባውፍያት እታ ቀዳመይቲ ውፍይቲ ውፉይ። ስለዚ ኣብዚ ከዓ እዘን ደቂ ኣንስትዮ እዚአን እቲ ዝነበረን ትብዓት፣ እቲ ዝነበረን ምንቅስቃስ ነቲ ቦጦሎኒ ናይ ብሓቂ ተራ ኮይነን እየን። ሰላም፣ ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምሙቕ ሰላምታይ ከቕርበልኩም ይፈቱ። ቀጺለ ሎሚ መዓልቲ እንሪኦ ኣሰራርሓ ምግቢ ከዓ ሩዝ ምስ ዱባ ክኸውን እዩ። ኣቐዲመ ከምቲ ኩሉ መዓልቲ እንብሎ ኣእዳወይ ይሕጸብ ኣለኹ። ንምዝኽኻር ኣእዳወይ ብማይን ሳሙናን ተሓጺበ እየ መጽየ፣ ግን ንምዝኽኻር ኩሉ ግዜ ኣብ ምግቢ ክንቀርብ ከለና ኣእዳውና ምሕጻብ ክንርስዕ የብልናን። ሓራይ፣ እዚ ንምስራሕ፣ ሩዝና ተሰኽቲቱልና ኣሎ፣ በሲሉልና ኣሎ። ዱባ ርብዒ ኪሎ ዱባ እያ እዚኣ። ምስ ቅራፋ ብደቂቕ ተሓጺቡ ብደቂቕ ተመቲሩ ተቐሪቡ፣ እንደገና ቁሩብ ተንፈኽፊኹ ከዓ ተቐሪቡ ኣሎ ማለት እዩ። ዱባ ምስ ቅራፉ። ሽጉርቲ ቀይሕ ቀሪበ ኣለኹ፣ ሽጉርቲ ጻዕዳ፣ ፐርሰሜሎ፣ ዘይቲ፣ ጨው፣ በርበረ ጸሊም ቀሪበ ኣለኹ። ስለዚ ኣብ ድስቲ መጀመርታ ሰለስተ ማንካ ጣውላ ሽጉርቲ ቀይሕ እገብር ኣለኹ። ሓደ ማንካ ጣውላ ሽጉርቲ ጻዕዳ። ክልተ ማንካ ጣውላ ፐርሰሜሎ። ቁሩብ ዘይቲ ትገብር ኣለኹ፣ ምኽንያቱ፣ ከምቲ ግቡእ ኣበሳስላ ሩዝና በሲሉ ኣሎ። ከምዚኣ ጌርና ንስኽትታ። ኣሕብር ኣቢልና ሽሉቕ ክትብለልና ሓንሳብ ንኸድና። ዱባና ቁሩብ ተንፈኽፊኹ ስለ ዘሎ፣ እሱ ብስል ምስ በለልና ቁሩብ ኢና ነእትዎ። ዱባ ከምቲ ኩሉ መዓልቲ እንብሎ ከይቀረፍና ኢና ተጠቂምናሉ ዘለና። ዱባ ኩሉ ነብሳ ብጣዕሚ ጠቃሚ ትሕዝቶ ዘለዋ ዓይነት ኣሕምልቲ ድያ ዋላ እንታይ ክንብላ፣ ዋላ ምስ ተመራመርቲ ስነ ምግቢ ዋላ ምስ ዓይነት ፍሬታት እውን ይሰርዕዎ እዮም። ዱባ ቤታ ካሮቲን ኣብ ዝብል ትሕዝቶ ኣለዎ። እሱ ድማ ብፍላይ ኣብቲ ቆርበቱ ሃፍታም ትሕዝቶ ስለ ዘለዎ ክሳብ ንመንሽሮ ዝከላኸል ቀመማዊ ትሕዝቶ ኣለዎ ማለት እዩ። ብፍላይ ኣብቲ ቅራፉ እየ ዝብል ዘለኹ። እቲ ፍሪኡ ከዓ ፅቡቅ ጌርና ተጠንቂቕና ኣውፂና ኣንቂፅና፣ ዋላ ፅልው ፅልው ኣቢልና ዲና ዋላ ከምቲ ዘለዎ ዲና፣ እንተ ደኣ ደሓን ዝኾነ ጎረሮ ሃሊና ከምቲ ዘለዎ ፃሕጊ ኣለዎ፣ ፅልው ፅልው ኣቢልና ክንምገቦ ንኽእል ኢና። እንተዘይኮይኑ ነታ ናይ ውሽጢ ፍረ ኣውፂና ኣብኡ ከዓ ጠቃሚ ዝኾነ ኮለስትሮል ኣለዎ። ንኮለስትሮል ክከላኸል ዝኽእል ቅብኣት ከ ኣለዎ። ጠቃሚ ዝኾነ ኮለስትሮል ኣለዎ፣ ንኮለስትሮል ክከላኸል ዝኽእል ቅብኣት ከ ኣለዎ። ስለዚ ዱባ ኣቕሊልካ ዝረአ ፍረ ኣይኮነን ማለት እዩ። ኣዚና ክንጥቀመሉ፣ ኣብ ኩሉ ነገርና ክንጥቀመሉ ብጣዕሚ ፅቡቅ እዩ ዱባ ማለት እዩ። ምክንያቱ ኣብዚ ከዓ ምስ ቅራፉ ጌርና ኣህፍቲምናዮ ስለ ዘለና፣ ሕጂ ዱባስ ትድርበ የብላን። ብጀካ እታን ቁሩብ መለግለግ ዝብላ ማእኸል ዘለዋ እንተደይ ኮይነን ፍሪኡ ኣብ መግቢ ከነውዕሎ ብጣዕሚ ፅቡቅ። ምክንያቱ ጠቃሚ ኮለስትሮል ኣለዎ፣ ንኮለስትሮል ክከላኸል ዝኽእል ቅብኣት ኣለዎ። ሕጂ ኣዚና ክንጥቀመሉ ብጣዕሚ ፅቡቅ እዩ። ኦሜጋ 3 ዝተባህለ ኣገዳሲ ሰብሒ ኣለዎ። ኣበይና ድብል ዘለና? ኣብቲ ፍረ ዱባ፣ ኣብቲ ቅራፍ ዱባ ከዓ ኢልናዮ ኣለና ማለት እዩ። ስለዚ ዱባ ኣዚና ክንጥቀመሉ ብጣዕሚ ፅቡቅ እዩ። ሰውነትና ኣብ ቪታሚን ኤ ዝቕይሮ ትሕዝቶ ከዓ ኣለዎ ማለት እዩ። ስለዚ ቪታሚን ኤ እውን ኣለዎ። ስለዚ ብኩሉ ሸነኽ ክንሪኦ ከለና ኣዝዩ ኣገዳሲ መግቢ እዩ። ዱባ ብዙሕ ግዜ ኣቕሊልና ኢና ንሪኦ፣ ግን ከይቀረፍና ምስራሕና ከዓ እንከላይ ንስራሕ እውን ብጣዕሚ ኣዝዩ ሓጋዚ እዩ ማለት እዩ። ምክንያቱስ ክትቀርፎ ትውድኦ ግዜስ ተሪፉልካ ኣሎ ማለት እዩ። ስለዚ ብኩሉ ሸነኽ እንታይ እዩ ከይቀረፍና ምግባርና፣ ልዕሊ ኩሉ ግን ትትሕዝቶ፣ እቲ ዘገድስ ትትሕዝቶ እዩ። ልዕሊ ኩሉ ዱባና ተንፈኽፊኻ ቁሩብ ብስል ኢላትልና ኣላ፣ ሽሉቕ ኢላትልና ኣላ። ሽጉርትና፣ ሽጉርቲ ፃዕዳ፣ ሽጉርቲ ቀይሕ፣ በርሰሜሎ ጌርና ኢና ሰኽቲትናዮ፣ ዘይቲ ጌርና ሰኽቲትናዮ። ሕጂ እቲ ዝተንፈኽፈኸ ዱባ ነእትዎ ኣለና ማለት እዩ። ዱባና ምስ ቅራፉ ስለ ዝኾነ ብጣዕሚ ሃፍታም ትሕዝቶ ኣለዎ ኢና ንብል ዘለና። ከምዚ ኢላ ሓንሳእ ብስል ምስ በለትና ጨውን በርበረ ጸሊምን ነስኒስና ኣወሃሂድና ኣውሪድና ምስ ሩዝና ክንቅርባ ኢና። ሓራይ ሕጂ በሲላትልና ኣላ። በርበረ ጸሊም፣ ፍርቂ ማንካ ሻሂ በርበረ ጸሊም እጥቀም ኣለኹ። ኣብ በርበረ ጸሊም እውን ጽቡቕ ትሕዝቶ እዩ ዘሎ። ክንጥቀመሉ ኣብ ዝኾነ ዓይነት መግብና ጽቡቕ እዩ። ጨው ከም ኣድላይነቱ ኢና ንጥቀም፣ ከምቲ ነዳልወሉ ዓይነት ሰብ። ብዘይ ጨው እውን ክንገብሮ ንኽእል ማለት እዩ። ከምኡ ክብል ከለኹ በሲላትልና ኣላ። ሓራይ ሕጂ ኩሉ በሲሉልና ኣሎ። መጀመርታ ሩዝና በሲሉ ኣሎ፣ ዱባና እውን ከምኡ። ሕጂ ነቲ ሩዝና ብታሕቲ ጌርና ኢና ነቕርቦ። ከምዚኣ ጌርና ኩላ እታ ሩዝና ከም ትግቡእ ጌርና ኣብሲልናያ ኣለና፣ ቃሚምና። ኣብ ሩዝ ከም ኩሎም ዓይነት ኣእኻል ካርቦሃይድሬት ኣሎ። ካርቦሃይድሬት እውን ኣብ ገለ ግዜ የድልየና ስለ ዝኾነ፣ ምስ ኣሕምልቲ ጌርካ ክትብሎ ከለኻ ተመጣጠነ ዓይነት መግቢ ትምገብ ኣለኻ ማለት እዩ። ሕጂ እታ ዝሰራሕናያ ዱባ ኣብ ልዕሊኣ ኢና ጌርና ክንቅርባ ማለት እዩ። ኣጸባብቕ ኣቢልና ከምዚኣ ጌርና ኣብ ልዕሊኣ ኮፍ ኣቢልና፣ ደሓር ካብቲ ሩዝን ካብቲ ዝሰራሕናዮ ዱባ ኣብ ልዕሊኡ ዘሎን ጌርና ኢና ንወስድ። ንምግቢ ክንወስድ ከለና ከም ናታ መባልዕቲ እያ ተቐሪባ ዘላ ማለት እዩ። ስለዚ ነቲ ሩዝና ከዓ ኣሀብቲምናዮ ኣለና። እቲ ኩሉ ዓይነት ኣሕምልቲ ኣብዛ ምስዛ ዱባ ኣትዩ ዘሎ ኩሉ ኣገዳስን ጠቓምን ኣሕምልቲ እዩ። ሽጉርቲ፣ ፓርሰሚሎ፣ ሽጉርቲ ጻዕዳ ኣዝዩ ኣገዳሲ። ሽጉርቲ ጻዕዳ ኩሉ እዋን ክንጥቀመሉ ብጣዕሚ ጽቡቕ እዩ። ምኽንያቱ ኣብኡ ዘሎ ትሕዝቶ ኣዝዩ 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 ኣይተበጽሐን። ብጣዕሚ ብጣዕሚ ኣዝዩ ጽቡቕ ትሕዝቶ እዩ ዘለዎ። ስለዚ ኩሉ ዓይነት ምግብና ሽጉርቲ ጻዕዳ ክንጥቀመሉ፣ እንደገና ከዓ ከይተቐላለወ ክስራሕ ከሎ ከዓ ብጣዕሚ ጽቡቕ እዩ ማለት እዩ። ከምዚኣ ጌርና ደኮሬሽን ክንገብር ንኽእል ኢና። ባዕላ እውን ደኮሬትድ እያ ማለት እዩ። ደኮሬሽን ተገበርናሉ ከዓ ፐርሰሜሎ ምስ ሩዝ ከዓ ብጣዕሚ ጽቡቕ እዩ ዝኸይድ። ከምዚኣ ጌርና መላኽዕ እንድሕር ኣቢልናያ ብጣዕሚ ጽቡቕቲ እያ። ኩሉ ግዜ ኣቀራርብኡ ኣሰራርሕኡን እዩ መግቢ ከጽብቕ ዘለዎ። ጽቡቕ ጌርካ ሰሪሕካ፣ ጽቡቕ ጌርካ ተዘይቀሪብካዮ፣ ኣብ ጽቡቕ መቐረቢ ተዘይጌርካዮ ሸውሃትካ ኣይከፍተካን እዩ። ስለዚ እንድሕር ደኣ ኣጸባብቕ ኣቢልና ቀሪብናዮ፣ ኣብ ጽቡቕ ንብሎ፣ ኣብቲ ዘለና ጽቡቕ ንብሎ መቐረቢ ክንቅርቦ ብጣዕሚ ጽቡቕ እዩ። ከምዚኣ ጌርና ኣጸባብቕ ኣቢልና ንምግቢ ነዳልዋ። ዘለዎ ትሕዝቶ ብጣዕሚ ኣብቲ ዱባ ዘሎ ትሕዝቶ እንዳገለጽና እንዳገለጽና ኩሉ መዓልቲ ኢና ንገልጾ ዘለና። ሎሚ መዓልቲ ከዓ ብፍላይ ማለት እዩ። ምኽንያቱ ዱባ ኩሉ ነገሩ ክንጥቀመሉ ከለና ኩሉ ነገሩ እንታይ እዩ ማለት እዩ? ጠቓሚ እዩ። ፍሪኡ ጠቓሚ፣ ቆርበቱ ጠቓሚ ማለት እዩ። እቲ ጥቕሙ ከዓ ብጣዕሚ ክሳብ ንጥዕናኻን ዋላ ንምክልኻል ጥዕናኻን ማለት ንምክልኻል ሕማማትን ዘለዎ ትሕዝቶ እዩ ዘለዎ ማለት እዩ። ስለዚ ኩሉ ነገሩ ናይ ዱባ ክንጥቀመሉ ጽቡቕ እዩ። እቲ ብኣትዩ ዘሎ ቅመማት ከዓ ኣዝዩ ኩሉ ነገር ኣገዳሲ፣ እንደገና ከዓ ብጽቡቕ ብናይ ጥዕና ከዓ ዝተሰርሐ ብሓንሳብ ክድን ኣቢልና ሽሉቕ ኣቢልና ኢና ኣብኡ ሰሪሕናዮ ማለት እዩ። ካብቲ ምቅልላው ዝበሃል ኣዚና ክንወፅእ ብጣዕሚ እዩ ጽቡቕ። ምኽንያቱ ግድን ለሚድናዮ ስለ ዝኾንና በቲ ዝለመድናዮ ክንነብር የብልናን። ምኽንያቱ ከምቲ ዓለም ዝበፅሐቶ፣ ከምቲ ቴክኖሎጂ ዝበፅሖ ንሕና ድማ ምስኡ ክንስጉም እዩ ዝግብኣና ኩሉ ግዜ። ስለዚ ኣመጋግባ ቀሊል ነገር ኣይኮነን። ኣብ ኣመጋግባ ዘሎ ጥዕና ኣዝዩ ጽቡቕ እዩ። በቲ ጥዑይ መዳይ ክንጥቀመሉ ከለና ኣብ ኣመጋግባ ዘሎ ሃስያ ከዓ ኣዝዩ እዩ ሃሳዪ ማለት እዩ። ስለዚ ኣመጋግባ ብቐሊል ዝረአ ኣይኮነን። ኩሉ ግዜ መግቢ ብቐሊል ኣይረአን እዩ። መግቢ ምስ ኩሉ ዓይነት ምዕባለ ዝኸይድ እዩ ማለት እዩ። ሓደ ሰብ ክምዕብል፣ ሓደ ሰብ ብዙሕ ነገር ክገብር እንተ ደኣ ኮይኑ ጥዑይ ኣመጋግባ ክህልዎ ኣለዎ። ብጥዕና እንተ ሰሪሑ እዩ ብዙሕ ነገር ክገብር ዝኽእል። ስለዚ ጥዕና ቤትና፣ ጥዕና ደቅና ክንሕሉ ጽቡቕ ኣሰራርሓ ምግቢ ክንሰርሕ ብጣዕሚ እየ ዝላቦ። እንደገና ኣብ ዱባ ዘሎ ትሕዝቶ ድማ ኣጸቢቐ እየ ዝገልጾ ማለት እዩ። ስለዚ ዱባ ክንጥቀመሉ ብጣዕሚ ጽቡቕ እዩ። ስለዚ ሎሚ መዓልቲ ሩዝ ምስ ዱባ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰናይ ቅነ።